سلام تخطاتل تزال كانل محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سابسكرايب مبارك تحمقو سلام تخطاتل تزامدب كميك أنيخم لومي بزعباتي من إسيات كينيا زقبرو زلو تقاومو أنصارتي بمنغستي زتوسخ قرط بزعبو كزاربي بفلاي دما اتي قرص كابي مصيو منسيات سلمنتاي قاوملو بخمنتاي كيودبلو منغسخ بمنتاي قطملو اب ارتران يرو تزخون كمي مخونه زبلو نطبطات كزاربلو مي كينيا امبلا افريقيا تركب هاجر كوينا كباب 56 مليون حزب زلوا هاجريا التهاجرون بقطبا خابتن اب افريقيا زحاشا هاجرات امبل شابعي درجه تركب هاجريا ببوليتيكاو مسرح تاريخاون كينيا ناتا مريچا تقبر بريزنتا بسرعه تمرص ولا كواب تمريچا حدا سلفتات وي تقاومتات زكايت تخونه ابغلون تمريچا رصعوي كونن زبحالو قريتاتات زمصت تخونه تهاجر بسرعتاوي مريچان ببايتون تمحدر هاجريا بؤمت انكا زحشه ناي ديمقراسياوي سرعات اللوا تبال هاجريا كينيا بمنصرون حنت كابتن عدا زلوان هاجرات كساب كبابي 82 بليون عدا زلوا هاجريا اذا هاجر زيا كبعل تشاينا فرنسا جابان تلقح هاجريا سلازي نزي عدازي نابستحته درجانه ممصا وين مخفال توسخ عدا نخي تقبر يلاون بريزنت روتو حدش ناي قرص حق خطاتاتيلو فتينلو نزي حدش ناي قرص حقغن كاب حزب كينيا بفلاي كابتوم مناسي كاب كبابي 30 كساب 10 عدمه زلوم مناسي عبي بدهو قتيمولو مالتي Nairobi, Eldoret, Kisumu. All over Kenya you can hear people chant, Ruto must go. كينيا إذا تتعطوا زلاق قرص بمسرتو نابناي حكمنا إنشورانس أبناي زيت بالعي كم أون أبناي ندادي ويكاني أبناي مكاين ندادي قرص كتوتيلا فتينا الله المزون أبناي مغبي وي أباني كم أون أبناي تشكركرتي ون كتوتيلا مسؤولات حيزا أغرباتو نيرا إذا حلفة عبي سلاماو سلفناي منسيات نقله كابتي بريزنت روتو زقربو ناي قرص كانسل كغبرو وي كوغدلو اگديد وولو نابنت اباني زنبره قرص دارغا او اگد گديفولو كم اون ابناي تشكركرتي زنبره قرص گديفولو اتخال قرص گن ابناي حكمنا بلان ابناي ندادي اب ماني ترانسفير ابتو اونلاين ماني ترانسفير زغبر ابناي زيتي بلعي وي تي فيجيتابل اويل زبال السوغن ناب بايتو قريبو እንደገና ውን አባይቶ አብላሉ ቁጥር ስለዘለዎ ናብላ አልዋይ ደረጃ አሰጋጊርዎሎ ማለት እዩ በዚህ ዘለዎ እንድሕር ከይዱ ዝቀረጽ ኣብ 30 ሰነ ኣቢሉ ክሓልፊው ወግዓዊ ሕጊ ክኸውን እዩ ስለዚ ህዝብን መንእሰያትን ኬንያ ነዚ ይቃወምዎን ኣብ ጎደና ወፅኦም አንጻሩ ይለዓሉን ኣለዎ ማለት እዩ ሕጂ ካብዚ እንታይና እንድሕር ኢልና ሓደ እቲ ሰልፊ ብምንታይ እዩ ዝውደብ ዘለዎ እንድሕር ኢልና እቲ ሰልፊ بالسوشيال ميديا وبمحبراو ميديا بفيسبوك بتويتر بواتساب بزيهم عينت نقرات توداديبون من إساعات أب كلن كتماتات كينيا زلع على نعبي ويكا سلماو سلفي يقبر اللهم عليكي إذا سلماو سلفي زيت فلويز قبرو خمز بالقوة بمن إساعات زتعب لسلفي ومن إساعات كباب 30 كساب 10 زلو عدمه ويزم بلمدي جنريشن زد زبال وي جنريشن زي زبالو السوميم نتسلفي عبلي الودلو مخنياتو ازي مصاينايو ازي خاني نحنا خنقالو سلينا اب حكمنان اب مغبن اب زيتن زكايد قرص نحنا بتعم حساين نابرانا حساي سلازخونه انكولاينا موبايل ترانسفير ناي ماني ترانسفير زكايد قرص مالتي ازي منغست خغبره يبلون سلازي اوكوباي بارلمنت بزبل حدا عبي زخونه ناي سلاماو سلفي يكايد الله اب كينيا مالتي منغستي نزين مهدا استفلالي سقمتات وسدالو كابتز وسدالو سقمتات زناي تيرغاز زبال وي منبعي ناي منبعتك نبلو بلمدي وي كازي تخالق انتا يوم زبلو زي
ወተር ካኖን ዝበሃል ብማይ ጌርካ ብመካይን ጌርካ ናብ ህዝቢ ምግጫብ ማለት እዩ ብኡ ገይሩ ነቲ ሰልፊ ክከላኸሎ ኢሉ ፍትን ኣሎ ግን መንእሰያት ይሕይሉ ኣለዉ ማለት እዩ ክሳብ ኣብዚ ሕጂ ዘሎ ፀብፃብ ሓደ መንእሰይ ሞይትሎ ይበሃል ኣሎ እዚ ከዓ ነቶም መንእሰያት ዝለዓለ ነዳዲ ወይ ዝለዓለ ሕርቃን ወሲኹሎም ንከተማታት ኬንያ ኣብ ሓዊ ወይ ናብ ናዕቢ ቀይሮም ኣለዉ ማለት እዩ ብሰላማዊ ሰልፊ ማለት እየ ሕጂ እዚ ዝካየድ ዘሎ ናይ መንእሰያትን ናይ መንግስትን ምትሕንና ኣብ መጨረሻ ናብ ምንታይ ገፅ እዩ ክኸይድ ክንሪኦ ኢና ማለት እዩ ካብቲ ፍሉይ ዝገብሮ ከም ዝበልክዎ ሓደ መንእሰያት ምዃኖም ካልኣይ በቲ ዘሎ ሶሻል ሜድያ ንፖዘቲቭ ወይ ከዓ ማሕበራዊ ፍትሒ ይጥቀምሉ ምህላው ማለት እዩ እቲ ሳልሳይ ናብዚ እቶም ምሁራት ይውስኽዎ ኣለዉ ማለት እዩ ምሁራት ኣብ ጎኒ መንእሰያት ኮይኖም እቲ መንግስቲ ኬንያ ዝገብሮ ዘሎ ናይ ቀረፅ ወስኽ ነታ ሃገር ካብ ዕዳ ክገላግላ ይብል እኮ እንተሎ ነታ ሃገር ተወሳኺ ዕዳ ወይ ከዓ ልቓሕ ከይንወስድ ካብ ካልኦት ሃገራት ክሕግዘና እዩ እኳ ይብል ተሎ እቶም ምሁራት ከዓ ነዚ ዘሎ ቀረፅ ብምንታይ ምክንያት እዩ ንሃገር ክጠቕማን ክጎድኣን ዝኽእል ኢሎም ይትንትንዎ ኣለዉ ማለት እዩ ሓደ ካብኦም ካብቲ ፖለቲካል ወይ ከዓ ኣናሊስት ዝበሃል ናይ ኬንያ እንታይ እዩ ዝብል ዘሎ እዚ ዝውሰኽ ዘሎ ቀረፅ ንህዝቢ ጠቃሚ ይኮነን ነቲ ዘሎ ዕዳ ክጉድሎ ኢልና እውን ኣይንኣምንና ግን ከዓ እንታይ እዩ እቶም ኣለቃሕቲ ምክንያቱ ዝበዝሐ ናይ ኬንያ ልቓሕ ብቻይና ብዓለማዊ ባንኪ በዚ ኢንተርናሽናል ሞኔታሪ ፋንድ ዝበሃል ወይ IMF ዝበሃል ከዓኒ በዚ በኣታቶም ይካየድ ወይ በኣታቶም ዝውነን ስለ ዝኾነ እዚኦም ከዓ ገንዘቦም ምእንታን ክምለሰሎም ንመንግስቲ ኬንያ ፀቕጢ ይገብሩሉ ኣለዉ ኣብ ህዝብካ ተወሳኺ ቀረፅ ክትውስኽ ኣለካ ተዘይኮይኑ እቲ ትወስዶ ዘለካ ልቓሕ ክትከፍሎ ይትኽእልን ኢኻ ድብል እዚ ፀቕጢ እዚ ከዓ ንመንግስቲ ኬንያ ናይ ካልኦት መጋበርያ ይኸውን ኣሎ ኢሎም ትንትንዎ ኣለዉ እዚ ምናልባሽ ብክልተ ነገር ክንሪኦ ንኽእል ኢና ሓደ ካብ ሃገራት ብፍላይ ከዓ ካብዘን ዓለማዊ ባንኪ IMF ወርልድ ባንክ ዝበሃላ እንድሕር ተለቂሕካ ሓደ ናተን ዝኾነ ሕግታት ኣለውን ናተን ዝኾነ ቅድመ ኩነት ኣለዎን ኣብ ህዝብካ ተወሳኺ ቀረፅ ትውስኽ ኣለካ እንተዘይኮይኑ ክትከፍሎ ይትኽእልን ኢኻ ዝበሃል ነገራት ኣሎ ኣብ ትምህርቲ ቀረፅ ይገብሩ ኣብ መሰረታዊ ነገራት ቶም ሃገራት ቀረፅ ይገብሩ ምእንታን ልቓሕ ክወስዱ እዚ ናቱ ዝኾነ ሳዕቤን ኣለዎ ማለት እዩ ምናልባሽ ሃገርና ልቓሕ የብላን እሞ እዚ እውን ንዓና ሓጋዚ ዝበሃል ኩሉ ግዜ ንሰምዖ ኢና በተዛማዲ ሃገርና ከባቢ ነጥቢ 7 ቢልዮን ዝኾነ ልቓሕ ኣለዋ ይበሃል ኤርትራ ማለት እየ እዚ ከዓ ምስ ናታ ኣታዊ እንድሕር ኣረኣይካዮ ማዕረኽ እንደዩ እሱ ክግምገም ይኽእል እዩ ምናልባሽ ንካልእ መዓልቲ ካልእ ኣጀንዳ ወይ ካልእ ነጥቢ ክኸውን ይኽእል እዚ ግን ብመሰረቱ ክትሪኦ ከለካ እንድሕር ተለቂሕካ ነቲ ልቓሕ ክትከፍሎ ፀቕጥታት ይግበረልካ ምዃኑ ሓደ ክንሪኦ ዘለና ነጥቢ መስለኒ ካብኡ ሓሊፈ ግንቲ ኣብዚ ኣተኪረ ክዛረበሉ ደልየ ዘለኹ እቶም ምሁራት ናይ ኬንያ ኣብ ፀግዒ መንእሰይ ኮይኖም ነቲ ዝካየድ ዘሎ ናይ ልቓሕን ናይ ኣብ ህዝቢ ዘሎ ከዓኒ ናይ ታሪፍ ወይ ከዓ ናይ ቀረፅ ምውሳኽን ብኸመይ ይርእይዎ ኣለዉ ከመይ ገይሮም ነቲ ህዝቢ ይጠቕሞ ኢሎም ይትንትንዎ ኣለዉ እቲ ኣገዳሲ ነጥቢ እዩ ማለት እዩ ስለዚ ሰለስተ ነጥቢ እንድሕር ኣልዒላ ሓደ ካብ ምንታይ እዩ ተበጊሱ እቲ ቀረፅ ወይ መንግስቲ እንታይ እዩ ዘመኽኒ ዘሎ ተወሳኺ ዕዳ ክንወስኽ ኣይንደልንና ዕዳና ከዓ ክንከፍል ኣለና ስለዚ እዚ ዝመፅእ ዘሎ ቀረፅ ንሃገርና ብዙሕ ቢልዮን ዶላራት ኣታዊ ክገብረላ እዩ ዝብል ዘሎ ግን ብዋጋ መን እዩ ክብሉ ኣለዉ ከዓ መንእሰያት ብዋጋና ብዋጋ ሂወትና ንዓና ቀረፅ ወሲኽካ ንሕና ሂወትና ወይ ናብራና ተወሳኺ ይኸብድ ኣሎ ኢሎም ከዓኒ መንእሰያት ንናብርኦም ይቃለሱ ኣለዉ ማለት እዩ እቲ ሓደ ኣካታዕ ዝኸውን ደሎ ሎሚ ወይ ከዓኒ ኣብ ኬንያ ኣዛረብ ደሎ ሎሚ ፕሬዚደንት ሩቶ እቲ ኣብ 2022 ዝተመረፀ ምርጫ ተዝወዳደር ምተሳዕረ ነይሩ ዝብል እቲ ተጋኒኑ ወይ ከዓኒ ብብዝሒ ኣብ ኬንያ ዝዝረበሉ ዘሎ ማለት እዩ እቲ ሓደ ነጥቢ ከም ዝበልክዎ ከዓ እቶም ምሁራት ናይ ኬንያ ኣብ ጎኒ ህዝቦም ኮይኖም ወይ ኣብ ጎኒ ሃገሮም ኮይኖም ነዚ መንግስቲ ዝገብሮ ዘሎ ናይ ወሰኽ ከመይ ገይሩ ንህዝብን ሃገርን ይጠቕሙን ይጎድኡን ኢሎም ይትንትንዎ ኣለዉ ብዘይ ዝኾነ ናይ ፖለቲካዊ ፀቕጢ ምስ ናይ ወፃኢ ዜናታት ናቶም ሓሳብ ምስ ህዝቦም ከዓኒ ናቶም ሓሳብ ይህቡ ኣለዉ ማለት እዩ ሕጂ እዚ ናይ ኬንያ ኩነታት ከም ድሕረ ባይታ እንድሕር ኣቐሚጠዮ ኣብ ሃገርና ነይሩ ተዝኸውን ከመይ ምኾነ ነይሩ ኢልና ክንዛረብ ኣገዳሲ መስለኒ መንእሰያት ናብራ መሪርና ስራሕ ሲኢና ዶመስ ሲኢና ባን እውን ዋጋ ተወሲኹ ወይ ከዓ ዋሕዲ ባን እውን ኣሎ እንት ብመንግስቲ ንረኽቦ ዘለና እኹል ኣይኮነ እንት ብካልእ ድመፅእ ደሎ ብሰንኪ ቀረብ ዋጋ ይውስኸሎ ኢሎም ሰልፊ ተዝገብሩ ናብ ዓድና ስኒ እንታይ ምኾነ ነይሩ ትመልሲ ኢልካ ምሕታት ኣገዳሲ ይመስለኒ
እዞም ብዙሓት ኣብ ሃገርና ዲሞክራሲ ኣሎ ሰብ ነፃ ክዛረብ ይኽእል እዩ ሓሳቡ ክገልፅ ይኽእል እዩ ዝኾነ ቀረባቱ ብኣግባብ ወይ ብሰላማዊ ነገር ክገልፅ ይኽእል እዩ ዝብሉ ሰልፊ ብሃገርና ተዝግበር ነይሩስ እንታይ ምገበረ ነይሩ እቲ መንግስቲ ሓንሳብ ኣነ እውን ሓትት እየ ኣብ ሃገርናስ ዝኾነ ሰላማዊ ሰልፊ ወይ ከዓ ነፃ ዝኾነ ጎነፅ ዘይተገበሮ ሰላማዊ ሰልፊ ክካየድ እዩ እሞኒ መንግስቲ ንዑ ቅርብነት ኣለዎ ኢልናስ ሓሲብናስ ንፈልጥ ዶ ወላ እዞም ኣብ ካልእ ሃገራት ንሪኦም ዘለና ሰላማዊ ሰልፊ እንድሕር ተካይዱ ስኒ ሰላማዊ መገዲ ጌርካ ንዑ ትከላኸለሉ እዞም ቲርጋዝ ዝበሃሉ ናይ መንብዒ ትክል ዝበሃል እዞም ወተር ኮነን ዝበሃሉ እዚ ማይ ጌርካ ትግጭበሉ ንሰላማዊ ሰልፊ ከምኡ ዓይነት ቅርብነት ኣብ ሃገርና ከ ኣሎ ድዩ ሰልፊ እንድሕር ተገይሩስ ክላሽንኮፍ ሒዝካ ዲኻ ትወፅእ ሰልፊ ዝገበረ ሰብ ብክላሽን ጌርካ ክትቆልቦ ወይ ከዓኒ ነቲ ዝተገበረ ሰልፊ ሰላማዊ መገዲ ጌርካ ንዕኡ ትብድሃሉ ፖሊስ ድልውነት ኣለዎ ኢልናስ ሓሲብናስ ንፈልጥ ዲና እዚ ኣብ ኣእምሮይ ስለ ዝመፀኒ ስለ ዝሓሰብ ኩሉ ሎሚ ምዝ ናይ ኬንያ ዘሎ ንዓኹም እውን ከካፍለኩም ኢለ እስኹም ከዓኒ እንታይ መልሲ ኮን ህልወኩም እስከ ናብ ታሕቲ ፀሓፍለይ ብዛዕባ እዚ ሓሳብ እንድሕር ኣለኩም እዚ እቲ ቀሊልን እሞ ከዓ ኣገዳስን ኣብ ሓንቲ ናይ ዲሞክራሲያዊ መስርሕ ተሓልፍ ሃገር ወሳኒ ኮይኑ ይስማዓኒ ምክንያቱ ሰብ ብሰላማዊ መገዲ ሓሳቡ ክገልፅ መንግስቲ ከዓ ብሰላማዊ መገዲ ነቲ ሓሳቡ ክገልፅ ዝወፀ ሰብ ክብድሆ ንቡር ኮይኑ ይስማዓኒ ግን ከዓኒ ክላሽንኮቭ ሒዝካ ትወፅእ እንድሕር ኮንካ ሓደ ሰብ ሰልፊ ገይሩ ወይ ተቃውሞ ኣስሚዑ ኢልካ ተቐልቦ እንድሕር ኮንካ ግን እዚ ካልእ ሕቶ ኸውን ምክንያቱ ከምኡ እንድሕር ኣሎ ኣብ ሓደ ሃገር ስርዓት ኣሎ ወይ ከዓኒ ግቡእ ምሕደር ኣሎ ወይ ከዓ ድምፂ ህዝቢ ስማዕ ኣሎ ኢልካ ክትዛረብ ተኮይንካ ምስልይነት ጥራሕ ኮይኑ እዩ ድስማዓኒ ናትኩም ሓሳባት ኣብ ታሕቲ እንድሕር ፅሒፍኩምለይ ፅቡቅ ይመስለኒ የቀኒየለይ